ማምግራም ወይ ናይ ጥብ ራጂ ኣብ ጥብ ገለ ለውጥታት እንተሎ ንናይ ጥብ መንሽሮ ለውጥታት ወሲኽካ ዝግበር ምርመራ እዩ። ማምግራም ወይ ናይ ጥብ ራጂ ቅድሚ ናይ ጥብ መንሽሮ ምጅማሩ ሽግር ምህላው ምልክት ምርኣዩ ራጂ ተጠቒሙ ዘርኢ እዩ። እቲ ናይ ጥብ ራጂ መንሽሮ ምህላው እንተርእዩ ሽዑ ሓኪም ብቕልጡፍ እቲ መንሽሮ ገና ንእሽተይ ቀሊል እንከሎ ሕክምና ይገብረሉ። እዚ እውን ሓዋሩ ዝመጽእ ናይ ሞት ሓደጋ ይንኪ። ብዙሓት ሰባት ናይ መንሽሮ ምርመራ ምግባር የፍርሖም እዩ። እዚ እውን ርዱእ እዩ። ብዝኾነ ናይ ጥብ መንሽሮ ወሲኽካ ብዙሕ መንሽሮታት ቀዲሞም እንተተረኺቦም ብቐሊሉ ክሕከሙ ይኽእሉ። ካብ 40 ዓመት ዕድመ ጀሚሩ በብዓመቱ ናይ ጥብ ራጂ ክትገብራ ይግባእክን። ዋላ እኳ ገለ ለውጥታት ወይ ቃንዛ ኣብ ኣጥዋትክን እንተዘይተሰማዕክን እውን ኣብ ኣጥዋትክን ገለ ለውጥታት እንተልዩ ንሓኪምክን ወይ ሓፈሻዊ ሕክምና ንዝከታተለክን ክትነግራ ይግባእ። ዕድሜኽን 40 ዓመት እኳ እንተዘይመልአ እውን ጥብ ራጂ ንኽትገብራ ክምኽርኽን ይኽእሉ እዩ። ኣብ ቀረባ ስድራኽን መንሽሮ ዝነበሩ እንተሃልዩ ቅድሚ 40 ዓመት እውን ናይ ጥብ ራጂ ክትገብራ ይግባእክን። ኣብ ስድራኽን መንሽሮ ዝነበሮ ሰብ ምህላው ንሓኪምክን ንገራ። ናይ ጥብ ራጂ ምርመራ ቆፀሮ ክትሕዙልክን ንሓኪምክን ወይ ሓፈሻዊ ሕክምና ንዝከታተለክን ሕተታ ንሶም ናይ ምርመራ ትእዛዝ ክህቡ እቲ ሆስፒታል እውን ደው ኢሉ ቆፀሮ ክትሕዘልክን እዩ። ናይ ጥብ ራጂ ትገብራሉ እዋን እቲ ጥብ ምጥንካሩ ኣብ ዝንክየሉ 1-2 ሰሙን ድሕሪ ወርሓዊ ጽግያ ከም ዝኸውን ጌርክን ቆፀሮ ኣትሕዛ። በቲ ዕለት ናይ ጥብ ራጂ ትሕቲ ትሽትሽክን ኣጥዋትክንን ተሓፀባ። ግና ዝኾነ ዲኦተራት ቅብኣት ወይ ፓውደር ከይትገብራ። እትኽደኖ ክዳን እውን ብቐሊሉ ዝወፅእን ዝኣትውን ክኸውን ኣለዎ። ይኹን እምበር ሃቢል እውን ኣይትግበራ። ቅድሚ እቲ ራጂ ደው ትብላ። ሓደ ጥብክን ሓደ ሻዕ እታ ሰብ ሞያ ነቲ ጥብክን ኣብ መንጎ ክልተ ናይ ሰተታ ከተንብሮ እያ። እቲ ጥብክን እውን ክትፀዓኖ እዩ። እዚ ድማ ንውሕዳት ሰከንድ ኣቕንዝው ክብለክን እዩ። ክትዘናግዓ በተነ እታ ሰብ ሞያ ነንሕድሕድ ጥብ ራጂ ምስ እተልዕል ንኸይድታት ቃንዛኽን ብዕምቆት ከተተንፈሳ ክትሓተክን እያ። ካብ ተፈላለየ ማዕዘናት እቲ ኣጥዋት ራጂ ክለዓል እዩ። እቲ ከይዲ 10 ደቂቓ ክወስድ እዩ። ድሕሪ ውሑድ መዓልቲ እቲ ምርመራ ሓኪም ነቲ ራጂ ክትምርመራ ናብ ዋና ሓኪምክን ውፅኢት ክሰድድ እያ። ገለ ኣብቲ ራጂ ዘይፀረየ ነገር እንተሎ ገለ ክፋል እቲ ምርመራ ራጂ ደጊምክን ምግባር ክግባኣክን እዩ። ነታ ምርመራ ራጂ ጥብ ትገብረልክን ሰብ ሞያ እቲ ውፅኢት መዓዝ ከም ዝመፅእን ከመይ ከም ዝወፅእን ክትረኽብኦ ከም እትኽእላን ሕተታ። ናይ ጥብ ራጂ ጥዕናኽን ንምዕቃብ ዝግበር ጠቓሚ መዳይ እዩ። ናይ ጥብ ራጂ ምግባር ህይወትክን ከድሕን ዝኽእል እዩ።